ياس تريتينية غريبن وي ساب تريتينية غريبن وانتبايدا تسوع زانا فاريت وقع بوانقوا انجليش جاس 39 غريفينيا تبال كاب هايوي كتبرن عبرد استشفنة سرقياتات كتعلبن سلا تخيل معرفو نفرتي ايد ليانيو ابتي عمتاوي زكاير وددرناي زمنايان نفرت وقع زخونة ريات بعاوة تنبر بسعرة رئيسة ادنينا وزيا زي تفلت بلس تنبر مؤثرتي خمزي كونت سمازو حسد حبنن فرياتن هاجرش ودن زخونت حادي زموت رأى بزوحست الأخا تعاس أصافيتن زمناو تكنولوجي زعاتقت النفاريت وقع أبشعن شعاتميتن سمانيان شمونتنا بشودناوي كوبانيا ساب ايروسبيس اوبي تسني عن تسريحا مس علم تلالع أبشعن شعاتميتن سوعن شعاتن منجستي شودن نتنشعو زتكملن زنبره ساب تريتي فيم دراكن كمون تريتي خيو فيجن زبالا نفرتوج جزئين كم زبكعن زمنايان نفرتوج أب مسارع حيل أيرو 5 ليون بأنقع شودن أب ياكت أتاك أوكسبنين مالت بإنجليش fight or hunt attack and reconnaissance ناب تقرينيا انت غيرنا يدما نهادن ويوج نمتقعتن سلياوي تلأخوان زقلقلا بأحصروتك قالنايتن قداموت نايشودن فيدلات ياس زسمين نفاريت وقع مصنعتن مرمرن بمقرب كفريان زغلا كوبانياتات ادمه مس اقربلن اتي بلوص عقم سبن تمكرون زنبرو كوبانيا ساب اوبي زقربو ندفي تقبالنت سلازرخبه نزا ياس تريتينية استبالت نفاريت وقع كفري فقد توابو دحري أستات شعات عمتات دما أبشعن شعات ميتن سمانيان شمونتن كوبانيا ساب ايروسبيس اوبي نزا نفاريت وقع ملؤ بملؤ أصافيفو ناي مجمريا ناي فتنة بررو أكايدا فتنو حوت بمنبارو كابشعن شعات ميتن تيسعان سلستن جميرو ببزحي كفرين جمرة حيل أيرش ودن دما كابشعن شعات ميتن تيسعان شدشن جميرو أب مسارعو نزل نفرت وقع بمختات حيالن كاب كالوت هاجرات زي صبن رؤسو زخاله درعن زمناو تكنولوجين زعاتقه زي دفر اكل كوينو بدرجه عالم عب كبري رخبه يقداس زالومي امن لعالم عب طلبنا قالبون عدكتي رخيبا زلا نفاريت وق ننويح عمتات مسكم ازا مسلا اب امريكا روسيا تشاينان فرنسان زفريا نفرت وق بمودار زحسره واقع حسابنا مشطان تقربت ياس تريتينية غريبنجن كم تزدلت ألبن زعدق هجراتن أي رغبتن اتمخنيات دما قداماي إذا فاريت وقع تكملو جنرال إلكتريك F404 موتر كاب أمريكا يزعدق إز مالت أبتشعو جزي من قست أمريكا نسدد نايز موتر دو كبلو ويكا انكسو يخيليو كاب زبل سكف تحتاتي نيرو قال أي اتن أبعداقا عبد ألب زرخبا F35 تبهال ناي أمريكا نفاريت وقن رافائيل تبهال ناي فرنسا نفاريت وقن شحوكا واقعن أزيو خبرن تنبرا زخون أكال ناي زنفرتي كيار ويمتع الراي مزدلقن بهوس صغربا أبزن نفرتي استلمامدو بايلوتن ميكانيكن كسدا عقم نيرواني ياس تريتينية غريبنجن أبتغزي إز عقم زي يحزراني ريو سالساين حادة كابتز عابين حزرتات ناي ياس تريتينية غريبن كابرا دار كتكول زخلا أزيو استراغة ناي سينسورن ستيلزن تكنولوجي عقمي سلزي نبرا زيادة اتن از تكنولوجي زعادقة F35 ناي أمريكان رافائيل ناي فرنسانيان أب عداقا نفرتوق زيادة طلب كرخبا زخالا راب أي مغنيات دما زبزحا هقرات عالم مستحيال ناي عالمنا زخونت أمريكان كمون كاب إيروب أملو زحيلت هاجر زخونت فرنسان زنبرن ركب كدل لايدلياس لزنبرا حوسي مكبت أرز عينتو نتن كابيا ستريتينية غريبن أزين زخبرا نفرتو جين كعدقا مريزن حامشاين ناي مودعتان مخنيات دما اتي ني F35 زبالا نفرتو زفري أمريكاوي كوبانيا لوكهيد مارتينن كمون نرافائيل زفري داساولت أفيشن زبال فرنساو كوبانيان بدرجة علم عبزنا نادنا أوتن زترفو عبيتي كوبانياتات بمنبارهم شودناو كوبانيا ساب ايروسبيس اوبي عبز عداقا تقرقي رؤاتيو نزن ياس تريتينية غريبن زبالا نفرتو كشتن عبز أقميو فتيرلو نزي بقلل زبالة نكردانا
ኩባንያ ኣዲዳስን ናይክን ብደረጃ ዓለም ኣዝዮም ህቡባትን ዓብሽም ዘለዎም ትካላት ብምዃኖም ንሶም ዘፍርይዎም ክዳውንቲ ጫማታት ይኹን ካልእ ነገራት ኣብ ዕዳጋ ዝያዳ ጠለብ እዩ ዘለዎም። በዚ ምኽንያት ድማ እዚ ነዘን ያስትሬቲኒየ ግሪፐን ዝበሃላ ነፈርቲ ውግእ ዘፍሪ ሽወደናዊ ትካል ኣብ ዓለማዊ ዕዳጋ ኣንጻር ዞም ክልተ ዓርሞሸሻውያን ኣፍረይቲ ነፈርቲ ውግእ ዝኾኑ ትካላት ኣሜሪካን ፈረንሳን ተቐርቂሩ ክሳብ ዝቐረበ ዓመታት ከምቲ ዝደልዮ ከድምዕ ኣይከኣለን ጸኒሑ። እንተኾነ ግን እቲ ብተዛማዲ ሕሱር ዝኾነ ዋጋ ዘን ነፈርቲ ዋላ እውን እንተተበላሽን ቁጠባ ሃገራት ሃሳይ ብዘይኮነ ኣገባብ ክዕርያ ስለ ዝኽእላ ብፍላይ ኣብ እዋን ውግእ እውን ምዕርፎ ነፈርቲ ከይተጠቕማ ካብ ሃይዌይን በረድ ዝተሸፈነ ጽርግያታትን ክበራን ከዓልባን ዝኽእላ ብምዃነን ካልእ ሽዑ እኳ ኒክሌራዊ ቦምባታት ዝዓጥቃን ካብ ራዳር ክኽወላ ዘይክእላን እንተኾና ብዝተዋደደለን ዘመናዊ ቴክኖሎጂ ግን ኣብ ስለያ ሓለዋ መጥቃዕትን ረዳትን ክሳተፋ ዝኽእላ ተዓጻጸፍትን ፍጡናትን ብምዃነን ኣቓልቦ ክስሕባ ኣይተጸገማን። ሓደ ካብ ዝዓበዩ ዓወትን ኣቓልቦ ኣብ ልዕሊ ዘን ነፈርቲ ሰማይ ክስቀል ካብ ዝገበሩ ፍጻመታትን ግን እቲ ኣብ 2023 ኣብቲ ብርያት ማለት ሮያል ኢንተርናሽናል ኤርታቱ ዝፍለጥ ኣብ ኢንግላንድ ዘካየድ ውድድር ዘመናውያን ነፈርቲ ውግእ ሓይሊ ኣየር ሽወደን ብሓንቲ ካብዘን ያስትሬቲኒየ ግሪፐን ዝተባሃላ ሓምሻይ ወለዶ ዝኾና ነፈርቱ ብምኩር ሽወደናዊ ፓይሎት ኣንደሽ ብሬንስትሮም ዘቕረቦ ምርኢት እቲ ዝበለጸ ውልቃዊ ናይ ፓይሎት ክእለትን ናይ ነፋሪት ተዓጻጽፍነት ዝተረኣየሉን ብቕዓት ተባሂሉ ነታ ፓወል ቦወን እትበሃል ኣብቲ ውድድር ናይ ውልቃዊ ብቕዓት ፓይሎትን ነፈርትን ንዝወሃብ ሽልማት ምስ ተዓወተላ እያ። ብተወሳኺ እውን ኣብ ኣሜሪካ ካናዳን ኣውስትራልያን ዝተኻየደ ውድድራት ነፈርቲ ውግእ ምስተን ናይ ቀረባ መቐናቕንታ ከም በዓል ራፋኤል ናይ ፈረንሳ ኢሮፕያን ታይፉን ናይ ዓዲ እንግሊዝን F-22 ናይ ኣሜሪካን ዝኣመሰላ ነፈርቲ ውግእ ገጢማ ዓብዪ ዓወታት እያ ኣገንዚባ። እዚ ዓወታት እዚ ምስቲ ዝተገብረላ ዘመናዊ ናይ ቴክኖሎጂ ምሕዳስን ተደሚሩ ጠለብ ናይ ዘን ነፈርቲ ኣብ ዕዳጋ ዓለም ንኽውስኽ ዓቢ ተራ እዩ ተጻዊቱ። ኣብዚ ሕጂ እዋን ካብ ሽወደናዊ ኩባንያ ሳብ ኤሮስፔስ ኦቢ ነዘን ነፈርቲ ብምዕዳግ ኣብ መሳርዕ ሓይሊ ኣየራን ቋጺረን ናይ ሰማያት ጥንካሬን ጸብለልታን ካብ ዝደለባ ሃገራት ብራዚል፣ ደቡብ ኣፍሪቃ፣ ሃንጋሪ፣ ታይላንድ፣ ቼክ ሪፐብሊክ ከምኡውን እታ ካብ ዓሌት ናይዘን ያስትሬቲኒየ ግሪፐን ጥራይ 94 ዝብዝሕን ነፈርቲ ውግእ ትውንን ሃገረ ሽወደን እየን። ብፍላይ ነዘን ዝብል ሓድሽ ተወሳኺ ስም ዘለዎን ዘመናውያን ዝኾነ ሓምሻይ ወለዶ ወይ ኒው ጀነሬሽን ናይዘን ነፈርቲ ንምዕዳግ ምስ ኩባንያ ሳብ ኤሮስፔስ ኦቢ ውዕል ኣቴን ተሰሪሐን ክወሃብን ኣብ ትጽቢት ካብ ዘለዋ ሃገራት ፖርቱጋል፣ ኮሎምቢያ፣ ፔሩ፣ ታይላንድ፣ ካናዳን ፊሊፒንስን ይርከበን። ሓደ ካብ ዘደንጹ ዛንታ ናይዘን ዘመናውያንን ተዓጻጸፍትን ቁጠባ ሓንቲ ሃገር ዘይሃስያን ነፈርቲ ውግእ ዝኾና ያስትሬቲኒየ ግሪፐን ኣብ ታሪኽ ሓይሊ ኣየር ሽወደን ክልተ ነፈርቲ ካብ በረራ ወዲቐን ክሕምሸሻን ከለዋ እቲ ዘገርም ክፋሉ ክልቲኡ ዝሓደጋታት ብሓደ ፓይሎት ተፈጺሙ። እወ ሎሽ ሮደስትሮም ዝተባህለ ምኩር ፓይሎት ናይ ሓይሊ ኣየር ሽወደን እዩ ኣብ ክልተ ዝተፈላለየ እዋን ክልተ ሓደጋታት ኣጋጢሞ። እተን ነፈርቲ ክሕምሸሻን ከለዋ ንሱ ግን ኣብ ክልቲኡ ተሓደጋታት ብጃንጥላ ተነጺቡ ካብተን ነፈርቲ ከም ዝወጽእ ምግባር ነፍሱ ኣድሒኑ። ብፍላይ እቲ ቀዳማይ ሓደጋ ኣብ ውሽጢ ሲስተም ናይታ ነፋሪት ብዘጋጠመ ብልሽት ዘጋጠመ እኳ እንተነበረ ሎሽ ግን ድሕሪታ ካልእቲ ሓደጋ ብወለንትኡ ካብ ሓይሊ ኣየር ሽወደን ብምስንባት ስርሑ ደው ከብል ይወሲኑ። ምናልባት ምስቲ ዝሰዓበ ወቐሳን ነቐፌታታትን ኣብ ልዕሊኡ እውን ኣብ ውሳንኡ ዓቢ ተራ ተጻዊቱ ክኸውን ከም ዝኽእል ይግመት። ካልእ ነዘን ነፈርቲ ፍሉያት ካብ ዝገብረን ፍጻመ ዓመት መጸ ኣብ ቅንያት ልደት ማለት ክሪስማስ እዘን ነፈርቲ ኣብ ሰማያት ብመልክዕ ጽሕዲ ልደት ተሰሪዐን ኣብ ዓበይቲ ከተማታት ሽወደን ብምብራር ዩልግራንስ ፍሊግኒን ዝበሃል ምርኢት ስለ ዘቕርባ ህዝቢ ሽወደን ብሃንቀውታ ዝጽበዮን ዘስተማቕሮን ዓመታዊ ባህሊ ክኸውን ክኢል እዩ። ሃገረ ሽወደን ካብተን ትውንነን 94 ያስትሬቲኒየ ግሪፐን ዝኾና ነፈርቲ እተን ሱሳ ናብ ኒው ጀነሬሽን አፕዴት ክኾና
ወይ ኩሉ ኣድላይ ዝበሃል ሓድሽን ዘመናውን ቴክኖሎጂን ተቐያይሩ ክዋደደለን ምስ ኩባንያ ሳብ ኤሮስፔስ ኦቢ ብምስማዕ በዘን ነፈርቲ ዕግብትን ሕብንትን ምዃና ኣረጋጊፃ ናብ ካልኦት ነፈርቲ ውግእ ከም ዘይተቋመት ንጹር ጌራቶላ። ኣብ ካልእ ፍሉይ ፍጻመ ናይ ዘን ነፈርቲ እዛ ንዕዘባ ዘለና ቪድዮ በቶም ነተን ሱኾይ ሱ-27 ዝበሃላ ባህራት ነፈርቲ ውግእ ናይ ሩስያ ዘብርሩ ዝነበሩ ፓይሎታት ዝተወስደት ኮይና ምስታ ሽወደናያን ፓይሎታት ዘብርዋ ዝነበሩ ያስትሬቲንየ ግሪፐን ኣብ 2023 ኣብ ዓለም ለኻዊ ናይ በረራ ክሊ ኣብ ልዕሊ ባሕሪ ባልቲክ ምስ ተራኸባ እቶም ሩስያውያን ፓይሎታት እንተስ ነገር ንምትኹታኽ እንተስ ጸብለልተኦም ንምርኣይ ናብታ ሽወደናዊት ነፋሪት ቀሪቦም ብምብራር ብልዕሊኣ ክሓልፉን ከለዉ ተርኢ ነቶም ፓይሎታት ኣርዓዲ ዝነበረ ፍጻመ ትስንድ ቪድዮያ። ያስትሬቲንየ ግሪፐን ኣብ ታሪኽን ንመጀመርያ ግዜ ዝተሳተፋሉ ሓቀኛ ውግእ ኣብ ግዜ ቅልውላው ናይ ሊብያ ኮይኑ ንመሻርክቲ ሃገራት ኤውሮጳ ንምሕጋዝ ሽወደን ነዘን ነፈርቲ ብምልኣኽ ኣብ ስልያዊ ንጥፈታት ሓበሬታ ከም ዝእክባ ብምግባር ንሃገራት ኔቶ ድጋፍ ጌራ ነይራ። እዛ ናይ መወዳእታ ቪድዮ ድማ ክልተ ያስትሬቲንየ ግሪፐን ናይ ሽወደን ነታ ኒውክሌራዊ ቦምባታት ክትስከምን ክትድብድብን ትኽእል B-52 ስትራቶፎርትረስ ትበሃል ስትራቴጂካዊት ነፋሪት ውግእ ናይ ኣሜሪካ ዓጂበና ብክሊ ሰማያት ናይ ርእሰ ከተማ ሽወደን ዝኾነት ስቶክሆልም እናበረራ ዝተወስደት ቪድዮያ። ኣብ መወዳእታ ዝኸበርኩም ተኸታተልቲ ብሰንኪ ጻዕቂ ስራሕን ሕፅረት ግዜን ከምቲ ዝድለ ይቐርብ ዘይምህላወይ ይቕሬታ እናሓተትኩ ካብዚ ቀረባ ግዜ ጀሚረ ግን ከም ተወሳኺቲ ኩሉ ግዜ ዘቕርቦ ናይ እንስሳታት ተፈጥሮን ካልእ ፍሉይ ታሪኽን እዋናዊ ፍጻመታት እውን ሒዘ ክቐርብ ምዃነይ ቃል እናኣተኹ ከም ወትሩ እምትብባዕኩም እናመስግንኩ ኣብ ካልእ ትሕዝቶ ክሳብ ንራኸብ ሰላም ንኹልኹም።